ብስምኣ ወወልድ መንፈስ ቅዱስ ኣሃዱ ኣምላክ መንፈሳዊ መደባትና ኣብ ምክታል ትርከቡ ፍቑራት ስድራ ቤት ክርስቶስ ከመይ ኣለኹም በቢ ዘለኹም ሞ መንፈሳዊ ሰላምታና ንቐድም ዘለናዮ ቅንያት ቅንያት ቅዱስ ዮሃንስን ሓድሽ ዓመትን ከምኡውን ቅዱስ በዓል መስቀልን እዩ እግዚኣብሔር ናብ ስለ ዘብፅሓና ክብሪ ምስጋናን ይብፅሓ እዩ ሓረስቶትና ብርኩት ምህርቲ ዝሓፍስሉ ፍቕርን ሰላምን ሓደነትን ዝነግሰሉ ዓመት ክኾነልና እንዳተመንና ተርቢኖስ መንፈሳዊ ቻነል ብምኽንያት በዓል ቅዱስ መስቀል ፍሉይ መደባ ዳሊናኩም ስለ ዘለና ንምክትታልኩም ብክብሪ ንዕድም በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ከመይ ቀኒኹም ተኸታተልቲ ተርቢኖስ ዩቲዩብ ቻነል እግዚኣብሔር መስገን ብጣዕሚ ኣዝዩ ደስ ተብል ንኩሉ ህዝቢ ዝሕጎሰ ነይሩ እዚ ከምዚ ዓይነት መደብ ኩሉ ግዜ ቀፃሊ ክኸውን ሰብ ክመሃረሉን ከምኡ ድማ ካብኡ ተማሂሩ ከዓ ሂወቱ ክሕድስን ኣዝዩ ደስ ተብል ከምዝነበረ ኩሉ ሰብ ድማ ከምዝተሓጎሰ እዩ ማለት እዩ መደብ ብጣዕሚ ፅቡቅ እግዚኣብሔር መስገን ሰናይ ነይሩ ብፍላይ ብተምሃሮ ናይ ኮሌጅ ብምዃኑ ኣዝዩ መሃርን ብጣዕሚ ፅቡቅ ንህዝበ ክርስትያን መሃሪ ምስ ዘሎ ኩነታት ድማ ዝተኣሳሰር መደብ ነይሩ ናይ ውሓቂ እቲ መደብ እግዚኣብሔር መስገን ደስ ዘብል መደብ ነይሩ ብዙሕ ጥበብ ዝፈሰሶ ብዙሕ ፃዕሪ ዝፈሰሶ መደብ ከም ዝኾነ እቲ ኣብኡ ዝነበረ ምድላዋት ናይ ውሓቂ እቲ ጥበብ ኣብቲ ስቴጅ ኣብቲ መድረክ ዝረኣናዮ ሰጋእ መጋእ ዘይብሉ ናይ ድራማ ክእለ ናይ መዝሙር ክእለ ናይ ውሓቂ ደስ ዘብል ነይሩ ፅቡቅ መደብ ነይሩ ከምዚ ዓይነት መደብ ስለዝደጋገም እቲ ኣብ ካልእ ኣብ ቲክቶክ ኣብ ዝተፈላለዩ ናይ ዓለም ፊልምታት ኣብ ወረ ኣብ ሕሜታ ዝውዕል ዘሎ ሰብ ናብ ልቡ ናብ እግዚኣብሔር ኣምላኽ ዝምለሰሉ ልቡ ዝረክበሉ ምስ እግዚኣብሔር ኣምላኽ ንውሕ ዝበለ ናይ ዕላል ግዜ ዝህልወሉ ግዜ ምተፈጥረ ነይሩ ስለዚ ይደጋገመና ናይ ውሓቂ ክድገመና ኣለዎ ከምዚ ዓይነት መደብ እግዚኣብሔር መስገን ብጣዕሚ ፅቡቅ ነይሩ እዚ ንትን ኢልካ ኳ ክትፈልዮ ዘይትኽእል ኣዝዩ ደስ ዘብል እንተነበረ ካብ ኩሉ ዝሰሓበትኒ ደስ ዘበለትኒ ግን ዓይነት ኒያ እንተ ኢልና ግን ኩሉ ይሰግድ ትብል መዝሙር ግን ልዕሊ ኩሉ ብጣዕሚ ኣዝያ ደስ ተብልን ንኩሉ ሰብ ዝሰሓበትኒ ረኪቡ እየ ሓደ ካብ ሓደ ዝበላለፅ መደባት ኣይኮነ ነይሩ ኩሉ ንናቱ መልእኽቲ ነይርዎ ድራማ ናታ መልእኽቲ ነይርዋ እተን መዛሙር ኩለን ነናተን መልእኽቲ ነይርወን ብሓፈሻ ትኸም ኢልካ ምእካብ ናቱ መልእኽቲ ነይርዎ ብዓብ እዩ ማለት እዩ እግዚኣብሔር መስገን ብፍሉይ ደስ ዝበለትኒ መዝሙር ግን ኣብ መጀመርታ ዝተዘመረት መዝሙር ኩሉ ይሰግድ ለመንግስተ ስላሴ እትብል ኣዝያ ደስ ተብል ክብሪ ናይ ስላሴ ኩሉ ኣብ ቅድሚ ስላሴ ተደፊኡ ከምዝሰግድ ንሓደ እግዚኣብሔር ጥራይ ኣምልኮ ከምትህብ ትገልፅ ኣዝያ ደስ ተብል መዝሙር ርያ ነራ ክሳ ደስ ኢላትኒ ኩሉ ይሰግድ ለስላሴ ኣዝዩ ፅቡቅ እንተነበረ ካብኡ ፍሉይ ብዝበለ ግን ድራማ ብጣዕሚ ፅብቕቲ ነራ ኣዝያ መሃሪት ነራ ከምቲ ዝተዓዘብናዮ ኣብ መንጎ ዓለምን ኣብ መንጎ ቤተክርስትያንን እዩ ነይሩት ዝነበረ ድራማ ማዕረ ክንደይ ዓለም ንዓና ገዚኣትና ከም ዘላ ማዕረ ክንደይ ኣብ ትሕቲ ዓለም ተገዚእና ከም ዘለና ቤተክርስትያንና ንዓና ጌና ትፅውዕና ከም ዘላን እያ ትምህር ነራ ኣዝያ ማሃሪት ኮይና ረኪብያ ድማ ኢየሩሳሌም ብጣዕሚ ደስ ኢላትኒ ነራ ንኢየሩሳሌም ተላቢሳታ ዝነበረት ማለት እዩ ከምኡ ውን ዓለም ከዓኒ ኣዝያ ንፍዕቲ እያ ነራ ከመይ ጌራ ትስሕበና ከም ዘላ ናይ ብሓቂ ነቲ ዓለም ነቲ ዘሎ ኩነታት መሲላቶ ነራ ዓለም ድማ ኣንታ ዝኸፍለካ ዘለኹ ኮ ገንዘብ በዚሕኒ ኮንኩን ድሌት ልበይ ክትፍፅመለይ እቲ ናብ ቤት ወይዘሮ ኢየሩሳሌም ዝውሕ ዘሎ ኣጋር ኣጋይሽ ኣንፈሱን ኣባይ ጠዊኻ ናብ ቤተይ ክተብሎ እዩ ሕጂ እሞ እምበይተይ ኣለም ተወዲእዎኒ ኣብዛ ፍንጫ ይበፂሑ ዝቕኒ ተንስእ ዝወደይ ኣባይካ ይደፋእ ካብ ቤተይ ምስ ወፃእካያ የቕረ ኢለልካ ካብቲ ዝቐረበ መደብ ማለት እዩ ኣብኡ ዝነበራ መዛሙር ክግልል ክመልኦ ኣዝያ ደሳ ክግልል ክመልኦ
بعد عيت ردبي بمحرد كروي سمعت وشتي نفسي عمسا يا لوحدكي نفسي تبهجو كنقري فقرا وش طيب لن الله أبكالي كورنطوس العرب هار بعد فقدر بعد التايب مباركس اتقزان مسفن نزعل مجازمونا ديك السبات نوكير كير جوهم وبمجد برهان كير ملابسوس نلبوك دفن ودابنا نبرهان كير نستوعد بمجد كزياجر عمده كير ملابس ديابلوس نائب ورونا كمسو دفنو كنقر انا خلين عمري سقارة بفولي مدابزي بزوم ناي አብ ኮሌጅ ዘለው ዝቀረበ ብመሃኑ ፍሉይነት ኣለው ምክንያቱ እዞም ሰባት ዚኣቶም ኣብ ልዕሊ እቲ ዘለዎም ፀቕጢ ናይ ትምህርቲ ነዚ ከምዚ ዓይነት መደብ ከዳልዉ ከለዉ ብዙሕ ፃዕርን ብዙሕ ሓልክን ከምዝወድ ገበሩ እሞ ነዚ ፃዕሪ እዝን ነዚ ዝገበሮ ድማ መጀመርታ ክነመስግኖም ኣለና ብድሕሪ ከዓ ከምኡ ዓይነት ክቕፅሉን ካብዚ ዝለዓለ ከዓ ክገብሩን ንንላቦ ማለት እዩ ምክንያቱ በዚ ናቶም ዝኸድዎ ዘሎ ኣካይዳ መጀመርታ ሂወቶም ወይ ድማ ነቲ መንፈሳውነቶም ኣቂቦምሲ ንካልኦት ሰባት ክዕቅቡ ብምግባሮም ኣዝዩ ደስ ዘብል ነገር እሞ ነዚ ጉዳይ እዚ ክቕፅልዎ ሓደ ነተባብዕ እወ ፍልይ ዝበለ እንዲ ነይሩ ማለት ካብ ካልኦት ማሕበራት ፍልይ ዘብሎ ከዓኒ ብተምሃሮ ኮሌጃት ካብ ዝተፈላለዩ ቦታታት ተኣኺቦም ዝገብርዎም መደብ ፍሉይ መደብ ስለዝነበረ ካብ ኩሉ ፍልይ ዝበለ እዩ ነይሩ ደብረ መንክራት ከም ስማ መንክር ዝኾነት ማሕበርያ ናይ ብሓቂ ፍሉይ ጥበብ ዝፈርየሉ ቦታ እዩ ናይ ብዙሕ ሰባት ህይወት ዝልወጠሉ ካብ ዘመነ ሓጢኣት ናብ ዘመነ ፅድቂ ካብ ሕማቕ ምግባር ናብ ፅቡቕ ምግባር ዝረኣየላ እዚያ ደስ ተብል ማሕበርያ ፍሉይ ተዘክሮ ኣለና ፍሉይ ናፍቆት ኣለና ኣብታ ማሕበር ደስ ዘብል ህይወት ኢና ሕሊፍና እሞ ከዓ ምስ እግዚኣብሄር ምስ ቅዱስ ጀርጅስ ሊቀ ሰማይት ምስ ኩሎም ኣሕዋትና ናይ ብሓቂ ደስ ዘብል ክፍለዮ ዘይትብህግ ክትፍልዮ ምዃንካ ፈሊጥካሲ ብኣጉ እትናፍቆ ተሃራፊ ህይወት እዩ ዘለዋ ኩላትና ተኸታተልቲ ድማ ናይ ተርቢኖስ ቻነል ዝኾና ነዞም ኣሕዋትናን ደቅናን ዝኾኑ ላይክ ሸር ሳብስክራይብ እናበልና ድማ ክንሕግዞምን ክንከታተሎምን ከዓ ሓደራ ንብላ ነዚኦም ንኣሽቱ ኣሕዋትና ክንተባብዖም ሞራል ክንቦም እዩ ዘለና ስለዚ ኩላትና ላይክ ሸር ሳብስክራይብ ን ኮመንት እናገበርና ነዞም ኣሕዋትና ክነተባብዖም ላቦ ማለት እዩ ብሽም እግዚኣብሔር ኣምላ እዛ ማሕበር ክትስስ እንተደኣ ኮይና ሕጂ ናይ ዩቲብ ቻነል ተርቢኖስ ዝብል ተኸፊትሎ እጃምና ዘፍቅዶ ተዓቕምና ዘፍቅዶ ክነበርክት በዛ ኣጋጣሚ ክላቦ እዩ ደሎ ማለት እዩ እንተኽኢሉ ብንዋት ብገንዘብ ብጥበብ ብስነ ፅሑፍ ክኸውን ይኽእል ብቪድዮታት ዝተፈላለዩ ቪድዮታት ብምሕጋዝ ኩሉ በብሞይኡ ብዙሕ ሞያ ዘለዎ ሰብ እዩ ዘለዎ ብታ ማሕበር ዓቕምና ዘፍቅዶ ክንሕግዝ ካብኡ ተረፈ ከዓ ሼር ላይክ ሳብስክራይብ እናበልና ናብ ኩሉ ህዝቢ ዓለም ክነብፅሓ ነዛ መንክር ዝኾነ ጥበብ እተፈልፍል ደብረ መንክራት ናብ መላእ ዓለም ክነብፅሓ ሞ ታኡ ዘሎ ፍቕሪ ታኡ ዘሎ ደስ ዘብል ሂወት ታኡ ዘሎ ምስ እግዚኣብሄር እተሕልፎ ጥዑም ሂወት ናብ ኩሉ ህዝቢ ዓለም ክነብፅሖ ይላቦ እግዚኣብሄር ኣምላኽ ንኩላትና ሰላም ዘለዎ ግዜ ፍቅሪ ዘለዎ ግዜ ክገብረና ቅዱስ ፍቓድ ይኹን ንምዕባሌና ኮመንት ንዘይበፅሖ ሽር ዝያዳ ስራሕና ንምክትታል ሰብስክራይብ ንምትባዕ ድማ ላይክ ምባል ኣይንሕማ ምሉእ ትሕዝቶ ናይ ዝመደብ ኣብ ቀረባ እዋን ሒዝናልኩም ክንመፅእ ኢና ክሳዕ ሽዑ ስድራ ቤትና ኹኑ ወስብሐት ለእግዚኣብሄር ወለወላዲቱ ድንግል ወለመስቀሉ ክቡር ወሃያል ኣሜን